ሚኒስትሪ ማሕበራዊ ጉዳያት ሽወደን ብኮቪድ ዝሞቱ ቆልዑ ግምት ብምእታው ምድላዋት ክገብር ከም ዘለዎ መተሓሳሰቢ ቀሪቡሉ። ሃገረ ዴንማርክ ንጠቕላላ መስርሕ ዕቑባ ካብ ዶባታ ወጻኢ ከተካይዶ ከም ዝወሰነት መንግስቲ እቲ ሃገር ወግዓዊ ኣዋጅ ኣውፅኡ። ጥዕና ሃበለይ ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ ንሎሚ 4 ሰነ 2021 ዝተዳለወ መሰናድኦ ዜና ቀንዲ ርእስታቱ ብምቕዳም ጀሚርና ኣለና። ምስ ኩሎም መሳርሕተይ ካብ ስቱድዮ ናብ ዝርዝር ዜና ዝመርሓኩም መሓር ብርሃሜ። ቅድሚኡ ግን በዚ ዝስዕብ ንግዳዊ መወዓውዒ ኣቢልና ናብ ዝርዝር ዜና ክመርሓኩም ስለ ዝኾንኩ ኣይተርሕቑ፣ ምሳና ጽንሑ። እቲ ንባህላዊ መግብን ክዳውንትን ካልእ መሰረታዊ ድሌትን ሓበሻ ዘማልእ ትካል ናትኩም ጠለባት ዓማዊሉ ብዝቐለለ መገዲ ንምስላጥ ካብ ዘለኹሞ ሓንቲ ኢንቺ እውን ከይተንቀሳቐስኩም በጻብዕትኹም ጥውቕ ብምባል ጥራይ ዝደለኹሞ ክትገዝኡ ዘኽእለኩም መርበብ ሓበሬታ ኣዳሊልኩም ኣሎ። ኣብኡ እወ ኣብቲ ሓድሽ መርበብ ሓበሬታ ናትኩም.com ብዝመረጽኩሞ መገዲ ምስ ከፈልኩም ኣብ ውሽጢ ክልተ መዓልታት ንዝኣዘዝኩም ኣቕሓ ኣብ ገዛኹም ከተፍ ዘብል ኣገልግሎት ቡስጣ እውን ተዳሊልኩም ኣሎ። ብጽሑና፣ ተወከሱና። ኣበይ? ናትኩም.com፣ ናትኩም.com። ኣብ ሽወደን ቁጽሮም ውሑዳት ቆልዑ ብኮቪድ ከም ዝሞቱን እዚ ኸኣ ኮቪድ ባህርያቱ እንዳለዋወጠ ይኸይድ ምስ ምህላው ዘረጋግጽ ስለ ዝኾነ መንግስቲ ብሓፈሻ ንዕማም ጥዕና ህዝቢ ብዝለዓለ ሓላፍነት ዝሰርሕ ዘሎ ሚኒስትር ማሕበራዊ ጉዳያት ሃገር ክመጽእ ንዝኽእል ማዕበል ለበዳ ኣብ ግምት ዘእተወ ምድላዋት ከካይድ መተሓሳሰቢ ቀሪቡሉ። እቲ 26 ተመራመርትን ክኢላታት ጥዕናን ነዚ መልኪቶም ኣብ ዘቕረብዎ ምሕጽንታ ቅድሚ ሕጂ ቆልዑ ዘጥቅዕ ዘይነበረ ቫይረስ ኮሮና ኣብዚ ዝሓለፈ ሓደ ዓመት ጥራይ በዚ ለበዳ 13 ቆልዑ ምሟቶም ንሓደገኛነት እቲ ቫይረስ ዘመላኽት ቀይሕ መብራህቲ ብምዃኑ ድሕሪ እዚ ናይ ሳመር ወይ ከዓ ናይ ዕረፍቲ ግዜያት ኣብ ዝመጽእ ዘሎ እዋን ቀውዒ ክመጽእ ንዝኽእል ተባሂሉ ትጽቢት ዝግበረሉ ራብዓይ ዙርያ ለበዳ ናብ ቆልዑን መንእሰያትን ኣብያተ ትምህርትን መውዓሊ ህጻናትን ኣብ ግምት ዘእተወ ምድላው ብሃገር ደረጃ ክሰላሰል እቶም ክኢላታት ኣብ ዘቕረብዎ ናይ ምሕጽንታ ሰነድ ኣተሓሳሲቦም። ሃገረ ዴንማርክ ኣብታ ሃገር ዝቐርቡ ምሕታት ዕቑባን መሰላት ጉዳያትን ካብ ኤውሮጳዊ ወጻኢ ኣብ ዘለዉ ምስታ ሃገር ውዕልን ስምምዕን ዝገበራ ሃገራት ኩሉ መስርሕን ምሕደራን ናይ ዕቑባ ምሕታት ከካየድ ብመንግስቲ እታ ሃገር ዝቐረበ ንድፊ ሓሳብ በቲ ፎልክቲንገት ተባሂሉ ዝጽዋዕ ባይቶ እታ ሃገር ብዝረኸቦ ዓብላሊ ድምጺ ትማሊ ምሸት ተቐባልነት ረኺቡ ሕጊ ሃገር ኮይኑ ከም ዘሎ ካብ ኮፐንሃገን ዝመጸ ሓበሬታ ኣረዲኡ። እቲ ብክልሰ ሓሳብ እምበር ብግብራውነት ከመይ ከም ዝሰርሕ ንብዙሓት ጋን ሰሪሑ ዘሎ ሓሳብ ካብ ብዙሓት ንመሰል ስደተኛታትን መሰል ሰባትን ዝጣበቑ ማሕበራትን ሃገራትን ከቢድ ነቐፌታ ገጢምዎ ከም ዘሎ እዚ ሓድሽ ዝወፀ ሕጊ ብዓይነቱ ኣብ ዓለም ናይ መጀመርያ ሕጊ ከይኮነ ከም ዘይተርፍ ይግመት። ሚኒስተር ውህደትን ኢሚግሬሽንን ዴንማርክ ኣቶ ማትያስ ተስፋዬ ኣቐድም ኣቢሉ ምስ መንግስታት ግብፅን ኢትዮጵያን ቱኒዝያን ሩዋንዳን ዝርከበአን 10 ሃገራት ብዛዕባ እዚ ጉዳይ ተዘራሪቡ ምንባሩ ዝፍለጥ ኮይኑ ኣየኖት ሃገራት ብሓሳብ ዴንማርክ ከም ዝተሰማምዓ ግን ዛጊድ ዝተፈልጠ ነገር ከም ዘየለ ይሕበር። ኣብቲ ግጭትን ዝተፈላለዩ ምዕባለታትን ዘይተፈለዮ ዞባ ቀርኒ ኣፍሪቃ ዘሎ ኩነታት ሓደ ድሕሪ ሓደ እንዳሰዓበ ይቕጽል ከም ዘሎ ዝተፈላለዩ ማዕከናት ዜና ሓቢሮም ኣለዉ። ቅድሚ ሓደ ሰሙን ናብ ኢትዮጵያ ተጓዒዙ ዝነበረ ፍሉይ ልኡኽ ምክልኻል ዓጸቦ ሃገረ ብሪጣንያ ኒክ ዳየር ናብ ትግራይ ኣምሪሑ ከም ዝነበረን እቲ ፍሉይ ልኡኽ ኣብቲ ኣብ ኩናት እትርከብ ትግራይ ንዝነበሮ ጻንሒት ኣብ ዝዛዘመሉ እቲ ዝረኣዮ ኩነታት ቅልውላው ክብል ገሊጽዎ ከም ዘሎን ድሕሪ መገሽኡ ኣብ ዝሃቦ ርእይቶ ኣብ ትግራይ ዘሎ ኩነታት ብቕልጡፍ እዩ ዘንቆልቁል ዘሎ፣ ሓደጋ ጥሜት ንምክልኻል ከኣ እቲ እንኮ ኣማራጺ ነቲ ኩናት ብቕልጡፍ ደው ምባል እዩ ከም ዝበለን ኣብቲ ኩናት ዝሳተፉ ዘለዉ ኩሎም ኣካላት ንሰብኣዊ ረድኤት ክብሉ ተኹሲ ከቋርጹ ጸዊዑ ከም ዘሎ ተሓቢሩ። ኒክ ብትዊተር ኣብ ዝዘርግሖ መልእኽቱ ስራሓት ሕርሻ ክጅመርን ብፍላይ ሓረስቶት ትግራይ ምዝራእ ክጅምሩ ነቲ ጎንፂ ብቕልጡፍ ደው ምባል ከም ዘድሊ ከም ዝሓበረን ብዘይካዚ ሓላፊ ክፍሊ ህዝቢ ዲፕሎማስን ኣፈኛን ኤምባሲ ብሪጣንያ ኣብ ኣዲስ ኣበባ ሉሲ ጎርደን ኣብ ትግራይ ኣንጸላልዩ ዘሎ ሰብ ዝሰርሖ ሓደጋ ጥሜት ክግታእ ዝኽእል ሕጂ ቅልጡፍ ስጉምቲ ምስ ዝውሰድ ጥራይ እዩ ከም ዝበለት ክፍለጥ ተኻኢሉ። ብዘይካዚ ኣውስትራልያ፣ ካናዳ፣ ኒውዚላንድ፣ ጀርመን፣ በልጅም፣ ኔዘርላንድ፣ ፈረንሳ፣ ሽወደንን ኖርወይን ኣብ ትግራይ ምቁራጽ ተኹሲ ክግበርን ክልከላ ዘይብሉ ኣቕርቦት ሰብኣዊ ረድኤት ክፍጠር ጻውዒት ብምቕራብ ንተበግሶ ኣሜሪካን ሕብረት ኤውሮጳን ዝተጸንበራ ሃገራት ኮይነን ከም ዘለዋ እቲ ዜና ኣረዲኡ። እዚ ከምዚ ኢሉ እንከሎ፣ ኣብ ክልል ትግራይ ኲናት ድሕሪ ምውልዑ ዝኣተዉ ሓይልታት መንግስቲ ኤርትራ ካብ መሬት ኢትዮጵያ ክወጹ ከም ዝጀመሩ ኣፈኛ ቀዳማይ ሚኒስትር ኢትዮጵያ ገሊጻ። ወይዘሪት ቢለኒ ስዩም ኣብ ኣዲስ ኣበባ ንጋዜጠኛታት ኣብ ዝሃበቶ መብርሂ፣ ወታደራት ኤርትራ ካብቲ ክልል ክወጹ ከም ዝሓተቱን ብመሰረት ካብ ሚኒስትሪ ምክልኻል ኢትዮጵያ ዝረኸበቶ ሓበሬታ፣ እቶም ወታደራት ናይ ኤርትራ ክወጹ ከም ዝጀመሩ ተዛሪባ። ይኹን እምበር፣ እቲ ብተደጋጋሚ ዘይቅኑዕ ሓበሬታ ብምሃብ ዝፍለጥ መንግስቲ ኢትዮጵያ፣ ነዚ ዜና እዚ ብነጻ ወገን ዘረጋግጾ ወገን ከም ዘይተረኽበ እቲ ዜና ኣረዲኡ። ኣብቲ ድሮ ሸውዓተ ወርሑ ኣቑጺሩ ዘሎ ኲናት ትግራይ፣ ሓይልታት ኤርትራ ዝርከብዎም ኩሎም ወገናት ቅትለትን ሰፊሕ ጾታዊ ዓመጽን ዝርከቦም ምግሃስ ሰብኣዊ መሰላት ከም ዝፈጸሙ ዝበዝሑ ተጣበቕቲ መሰል ወዲ ሰብ ከም ዝኸሰሱ ይፍለጥ። ኤርትራ ግን ነቲ ክሲ ክትነጽጎ ከም ዝጸንሐት ይፍለጥ። መንግስቲ ኢትዮጵያን ኤርትራን ንምትእትታው ሰራዊት ኤርትራ ኣብቲ ኲናት ክነጽግዎ ድሕሪ ምጽናሕ፣ ኣብ ወርሒ መጋቢትን ሚያዝያን ናይዚ ዓመት ካብ ትግራይ ክወጹ ኣብ መንጎ ክልቲኦም ወገናት ሃንደበት ስምምዕ ከም ዝተገብረ ብምባል ከም ዝገለጹ ይዝከር። ካብቲ ዞባ ከይወጻና፣ ሱዳን ኣብ ገምገም ቀይሕ ባሕሪ ወተሃደራዊ መዓስከር ሩስያ ንምህናጽ ዝኣተወቶ ስምምዕ ዳግመ ግምት ክትገብረሉ ምዃና ብወግዒ ኣፍሊጣ። እቲ ኣብ ዘበነ ስልጣን ፕረሲደንት ነበር ጀነራል ዑመር ኣልበሽር ዝተፈረመ ስምምዕ፣ ሩስያ ኣብ ሰሜናዊ ክፋል ወደባት ከተማ ፖርት ሱዳን ወተሃደራዊ መዓስከር ሓይሊ ባሕሪ ክትምስርት ዘፍቅድ እዩ ነይሩ። ኣዛዚ ሰራዊት ሱዳን ጀነራል መሓመድ ኣልሑሴን ንቴሌቪዥን እታ ሃገር ኣብ ዝሃቦ መግለጺ፣ ምስ ልኡኽ ሩስያ ብዛዕባ እዚ ጉዳይ ከም ዝተዘራረቡን እቲ ስጉምቲ ንረብሓ ክልቲኤን ሃገራት ዘገልግል ምዃኑ ከም ዝተረዳድኡ ተዛሪቡ። ሃገረ ሽወደን ካብቲ ብሕብረት ኤውሮጳ ንኹለን ሃገራት ኤውሮጳ ኮቪድ ንምክልኻል ተባሂሉ ክከፋፈል ዝጸደቐ ማዕከን ገንዘብ 34 ቢልዮን ክራውን ክወሃባ ብምሕታት ኣብ ዝተፈላለየ መዓላታት ከተውዕሎ መዲባ ከም ዘላ መንግስቲ ኣረጋጊጹ። ሽወደን ካብ ዘለዋ ሃገራዊ ጸጋ ንለበዳን ሳዕቤናቱን ኣብ ምክልኻል እኳ እንተውዓለቶ፣ እቲ ሕጂ ካብቲ ሕብረት ዝመጽእ ገንዘብ ግን ኣብ ምምዕባል ቴክኖሎጂን ምህናጽ ኣገደስቲ ሃገራዊ ትሕተ ቅርጽን ከም እተውዕሎ እቲ ካብ መንግስቲ ሽወደን ዝተረኽበ ሓበሬታ ኣረዲኡ። ሕብረት ኤውሮጳ ኣብ መጀመርያ ናይዚ ዓመት እዚ ብሰንኪ ኮሮና ንዝወረደ ማህሰይቲ ሃገራት ኤውሮጳ ዝውዕል ኣህጉራዊ ባጀት ብምምዳብ ንሃገራት ብምክፍፋል ኮሮና ፎንድ ብዝብል መጸውዒ ሓደ ማዕከን ከም ዘጣየሰ ይዝከር። ጎረቤት ሃገር ኖርወይ ንለበዳ ንምክልኻል ተባሂሉ ካብ ዝወሰደቶ ብዙሓት ስጉምትታት ሓደ ዶብ ሃገር ምዕጻው ከም ዝነበረ ዝዝከር ኮይኑ፣ እዚ ስጉምቲ እዚ ሓደ ካብቲ ንመሰል ምንቅስቓስ ሰባት ኣብ ግምት ዘየእተወ ካብ ዝግባእ ንላዕሊ ጽኑዕ ስጉምቲ እዩ ነይሩ ዝብል ነቐፌታ ቀሪብዎ ከም ዘሎ ጸብጻባት ኣረጋጊጾም። እቲ ብበዓል መዚ ሓለዋ ዶባት ሕብረት ኤውሮጳ ናብ ኣባላት ቁጠባዊ ምትሕግጋዝ ኣህጉር ኤውሮጳ ዝተላእከ ጥርዓን ከም ዘመልክቶ፣ ሃገረ ኖርወይ ካብ ኩለን ሃገራት ዝሓየለ ሕጊ ዕጽዋ ዶባት ብምኽታል ዝተፈላለዩ መሰላት ሰባት ምንቅስቓስ ግሂሳያ ብምባል ተጣሪዑ ኣሎ። ይኹን እምበር መንግስቲ ኖርወይ ተሪር ምንባሩ እኳ እንተኣመነት፣ እቲ ስጉምቲ ኣገዳሲ ስጉምቲ ከም ዝነበረን ነታ ሃገር ዘገድስ ዕጽዋ ዶብ ከም ዝነበረን ብምባል መንግስቲ ኖርወይ ነቲ ነቐፌታ ተኸላኺሉሉ ኣሎ። ትከታተልዎ ዘለኹም ኣብ ስቶክሆልም ዝመደበሩ ኤውሮጳዊ ማዕከን ዜና ሃርሞኒ እዩ። ድሕሪ እዚ መሰጋገሪ ናብ ሓጺር ዜናታት ዝተዳለዉ ክቐርብ እዩ። ሰናይ ምክትታል። ዓለማዊ ውድብ ጥዕና ነቲ ብሃገረ ቻይና ማዕቢሉ ኣብ ጥቕሚ ዝወዓለ ክታበት ኣንጻር ኮሮና ወግዓዊ ተፈላጥነት ብምሃብ ኣብ ኣገልግሎት ጥዕና ክውዕል ፍቓድ ከም ዝሃበ ካብ ጀኔቭ ዝተረኽበ ሓበሬታ ኣመልኪቱ። እቲ ሲኖቫክ ቫክሲን ተባሂሉ ዝጽዋዕ ስርሓት ቻይና ክታበት ቅድሚ ኣብ ዓለም ለኻዊ መዓላ ምውዓሉ ቻይና ኣብ ገዛእ ሃገራ ድሮ ኣብ ጥቕሚ ኣውዒላቶ ከም ዝጸንሐት ዝፍለጥ እዩ። ብሰንኪ ወታደራዊ ዕልዋ ብምክያድ ሕጋዊ መንግስቲ ሃገር ምግምጣሉ ስዒቡ፣ እታ ሃገር ቅድም ክብል ካብ ዞባዊ ናይ ምትሕብባር ማሕበራት ሃገራት ምዕራብ ኣፍሪቃ ማለት ኤካዋስ፣ ሕጂ ኸኣ ካብ ሕብረት ኣፍሪቃ ከም ዝተሰጎገት ጸብጻባት ኣረጋጊጾም። እቲ ስልጣን መንግስትነት እታ ሃገር ዝተቖጻጸረ ወታደራዊ ደርግ ማሊ፣ ኣብታ ሃገር ብግዝያውነት ስልጣን ከም ዝተቖጻጸረ እኳ እንተኣወጀ፣ ምስ ማሕበረሰብ ዓለምን ኣፍሪቃን ግን ኣብ ጸገም ኣትዩ ከም ዘሎ ካብ ባማኮ ዝወጹ ጸብጻባት ይሕብሩ። መንግስቲ ሽወደን ብሃገረ ዴንማርክ ኣቢሉ ብመንግስቲ ኣሜሪካ ኣብ ልዕሊ ዝተወሰኑ ሰበ ስልጣን ትካላት ሃገርን ዝተገብረ ቴሌፎን ናይ ምጥላፍን ካልእ ስለያዊ ክትትልን ብምምልካት ንዘቕረበቶ ዝተፈላለየ ሕቶታት መንግስቲ ኣሜሪካ ዝሃቦ ምላሽ ከም ዘይዓገበት ሚኒስተር ምክልኻል ሽወደን ኣቶ ፔተር ሁልትክቪስት ንማዕከናት ዜና ሽወደን ሓቢሩ። መንግስቲ ኣሜሪካ ምስ መንግስቲ ሽወደን ብምርኻብ ነቲ ዝተገብረ ተግባራት ስለያን ኮለላን ተራኺበ ክዝትየሉ ድሉው እየ ብምባል ብወግዒ ከም ዝሓበረት ይዝከር። እቲ ኣብ ሃገረ ኣሜሪካ ብጎነጻዊ ኣገባብ ፖሊስ ብግፍዒ ከም ዝተቐትለ ዝንገረሉ ኣፍሮ ኣሜሪካዊ ጆርጅ ፍሎይድ፣ እቲ ንዕኡ ዝተቐተለሉ ጎደና ንዓመት ዝኣክል ተዓጽዩ ብምጽናሕ እንደገና ተኸፊቱ ኣገልግሎት ምሃብ ከም ዝጀመረ ተፈሊጡ። እቲ ጎደና ነቲ ኣብ መላእ ዓለም ንቓልሲ ኣንጻር ዓሌታዊ ኣድልዎ ዓቢ ትርጉም ዝሃበ ቅትለት ፍሎይድ ንምዝካር፣ እዚ ሕጂ ተኸፊቱ ዘሎ ጎደናን ኣብ ጥቕኡ ዘሎ ጎልጎልን ብሽም ጆርጅ ፍሎይድ ክስየም ሰበ ስልጣን መንግስቲ ኣሜሪካ ከም ዘፍለጡ ይዝከር። መራሒ መንግስቲ ኣሜሪካ ኣብታ ሃገር ካብ ዘሎ ክታበት ንኻልኦት ክታበት ዘድልዮም ህዝብታት ንምክፍፋል ድልው ከም ዝኾነ ሓቢሩ። በዚ መሰረት ኣሜሪካ 80 ሚልዮን ብልቃጥ ክታበት ንዝተፈላለዩ ኣባላት ማሕበረሰብ ዓለምን ሃገራትን ከምኡ እውን 25 ሚልዮን ካብቲ 80 ሚልዮን ብልቃጥ ንማዕከን ኮቫክስ ክወሃብ ከም ዝኾነ እቲ ፕረሲደንት ኣፍሊጡ ኣሎ። እዚ ክሳብ መወዳእታ ናይዚ ወርሒ እዚ ክዕደል ተባሂሉ ዘሎ ግዙፍ ሓገዝ ክታበት ኣሜሪካ ድሮ ሞዴል ምዕዳል ተጀሚሩ ከም ዘሎን ሞዴል ንብዙሓት ሃገራት ከም ዝኾነን እቲ ዜና ኣረዲኡ። ኣብ መወዳእታ መተሓሳሰቢ። ትካል ሃርሞኒ ሜድያ ብስራሕ ጋዜጠኝነትን ካልእ ተተሓሓዝቲ ሞያን ብመሰረት ዘቕረቦ ናይ ትምህርትን ስራሕን ምልክታ ብዙሓት ሰባት ኣመልኪትኩም ምንባርኩም ዝዝከር ኮይኑ፣ ስለቲ ዘርኣኹሞ ልዑል ድሌትን እንዳመስገና፣ ቀዳማይ ደረጃ ናይ ምምማይ ስራሕ ተወዲኡ፣ ንስልጠናን ተዛማዲ ጉዳያትን ኣብዚ ቀዳማይ እብረ ዝተመደቡ ሰባት ተሓርዮም ከም ዘለውን፣ ኣብ ዝመጽእ ዘሎ ሰሙን በቲ ዝገደፍዎ ኣድራሻ እቶም ዝተሓረዩ ሰባት መልእኽቲ ናይ ትምህርትን ስራሕን ክወሃቡ ከም ዝኾነ ብወግዒ ንሕብር። ምምሕዳር ትካል ሃርሞኒ ሜድያ። ክቡራት ተኸታተልቲ ሃርሞኒ ሜድያ፣ ንሎሚ ዝበልናዮም መሰናድኦ ዜና መላእ ኤውሮጳን ካልኦትን ዘጠቓለለ ናይ ሎሚ ዜና እዞም ስጋብ ሕጂ ክትከታተልዎም ዝጸናሕኩም እዮም። ንምክትታልኩም እንዳመስገንኩ፣ ኣብ ናይ ጽባሕ ቀዳምን ከምኡ እውን ኣብ ሰንበት ዝፍነዉ ናይ ዜና መደባት ክትከታተሉና እንዳዓደምኩ፣ ሓደ ካብቲ ንምስሳን ማዕከንኩም ዝኾነ ሃርሞኒ ሜድያ ርእይቶኹምን ተሳታፍነትኩምን ብምዃኑ፣ ኣብ ዩትዩብ ዘሎ ቻነል ሃርሞኒ ሜድያ ሳብስክራይብ ብምግባር ቤተሰብ ክትኮኑ ንምሕጸን። ብዘይካዚ ኣብ ፌስቡክ፣ ብዓቢኡ ኸኣ ኣብ ድሕረ ገጽና መዓልታዊ ዝዝርግሑ ሓደሽቲ ዜናን ንህይወትኩም ዘገድሱ ዝተፈላለዩ ሓበሬታታት ብቋንቋ ትግርኛ ናይ ሽወደንን ናይ ኤውሮጳን ክትረኽቡ ኢኹም። ተሳተፉ፣ ሕተቱ፣ ርኸቡና፣ ጸሓፉልና እንዳበልኩ፣ ኣብዚ ኣብ ስክሪን ተጻሒፉ ዘሎ ኢሜይል ኣድራሻና ብምጥቃም ኩሉ ዓይነት ርእይቶን ወኸሳን ክትገብሩ ከም ትኽእሉ እንዳሓበርኩ፣ ንሎሚ ናይ ዘዳለኽዎ መደብ በዚ ክፍለየኩም እየ። ሰላም፣ ደሓን ኣምስዩ።